ማዓረየ ተሓጒሰ ባረየ። ማዓረየ ተሓጒሰ ባረየ። ናዳናይ ማዓረየ ተሓጒስካ ባረየ። ናዳናይ ማዓረየ ተሓጒስካ ባረየ። ናዳናይ ማዓረየ ተሓጒሰ ባረየ። የእግረይ ማዓረየ ተሓጒሰ ማዓረየ። ዝኸበርኩም ተኸታተልትና፣ ህዝቢ ኤርትራ ረፍረንደም ኣብ ዘድምጸሉ ዝነበረ እዋን፣ በቲ ናይ ሽዑ ዝነበረ ምምሕዳራዊ ቅርጺ ኣብ ነፍሲ ወከፍ ኣውራጃ ዝነበረ ስምዒታት ናይ ህዝቢ እንታይ እዩ ዝመስል በብክፋሉ ናባኹም ክነብሎ ቀኒና። ንሎሚ ድማ ዝኸበርኩም ተኸታተልትና፣ ካብ ኣርካይቭና ተወኪስና ኣብ ኣስመራ ዝነበረ ስምዒታት ናይ ህዝቢ ክነቕርበልኩም ኢና። ኣብቲ ኣብ ኣስመራ ዝተኻየደ ናይ ረፍረንደም ስነ ስርዓት ድማ ፕሬዚደንት ኢሳያስ ኣፈወርቂ፣ መራሕቲ ሃይማኖት፣ ከምኡውን ሓርበኛ ኣቦና ወልደኣብ ወልደማርያምን ካልኦትን ዝተሳተፉሉ ኣጋጣሚ እዩ ነይሩ። እቲ ስምዒት እንታይ እዩ ዝመስል? ኣብኡ ዝነበረ ክቱር ሸውሃት ናጽነት እንታይ እዩ ዝመስል? ኣብዛ ስዒባ ትቐርብ ቪድዮ ናባኹም ክነብሎ ኢና። ሰናይ ምክትታል። ህዝቢ ኤርትራ መሰል ርእሰ ውሳኔኡ ንምርግጋጽ፣ መጻኢ ዕድሉ ባዕሉ ብድሌቱ ብዘይ ጸቕጢ ንምሕንጻጽ ከይሰልከየ፣ ንልዕሊ ሓደ ወለዶ ተጋዲሉ፣ ዓሰርተታት ኣሽሓት ብሉጻት ደቁ ከፊሉ፣ ኣንጻር ግዙፋትን ልዕሊ ዓቕሙ ዝኾኑን ተጻረርቲ ተቓሊሱ እዩ። ኣብ መወዳእትኡ ድማ፣ መወዳድርቲ ብዘይርከቦ ጽንዓትን ተወፋይነትን ሃንቀውትኡ ስዒሩ። ብመንገዲ ረፈረንድም ድሌቱ ባዕሉ ናይ ምውሳን ሃንቀውታ። ረፈረንድም ኤርትራ ብዘየዋጥጥ ሕጋዊ መደምደምታ ንኽግበረሉን ናጻን ርትዓውን ምዃኑ ንምርግጋጽን ኣብ ቅድሚ ኣህጉራውያን ተዓዘብቲ ንኽካየድ እዩ ተመሪጹ። በዚ መሰረት ድማ ቅድሚ 23 ሚያዝያ ኣብ ዝነበረ ቅንያት ካብ ሓያሎ ሃገራት ብዙሓት ወከልቲ መንግስታት፣ ሕቡራት ሃገራት፣ ውድብ ሓድነት ኣፍሪቃ፣ ማሕበር ሃገራት ዓረብ፣ ዘይሻርነታዊ ምንቅስቃስ ከምኡውን ወከልቲ ማሕበራትን ውድባትን ካልኦት ኣገደስቲ ውልቀ ሰባትን ኣስመራ ብምእታው ንስርሖም ንምስላጥ ዘድሊ ቅጥዕታት ኣማሊኦም። እቲ ብመንገዲ ቃልሱ ድሌቱ ኣቐዲሙ ዘረጋገጸ ህዝቢ ድማ ውጽኢት ምስ ተነግሮ ንዝገብሮ በዓል ኣቐዲሙ እዩ ብፍሱህ መንፈስ ምድላዋት ጀሚሩ። ኣብ ጎደናታት እናወጸ ድማ ስምዒቱ ደርጊሑ። ተጋደልቲ ኣብ መዓስከራቶም ኣቐዲሞም ኣድሚጾም ስለ ዝነበሩ፣ እቲ መስርሕ ብቐንዱ ኣብ ሲቪል ህዝቢ ዝቐንዐ እዩ ነይሩ። ቀይሕ ዶ ሰማያዊ ንዝብል ሕቶ ድማ ቆልዑ ከይተረፉ እዮም ጎስጒሶምሉ። Referendum, referendum, referendum. Take the blue one for your freedom. Don't take the red one, 'cause it's bad. If you take it, you'll go mad. Kids, guys, everyone get ready. Take the blue one and we'll get friendly. You know that Eritrea is a poor country. If you cooperate, it will be lovely. If you want your country to be good and nice, you have to cooperate like the other guys. Victor Thomas. ዕለተ ምድማጽ 23 ሚያዝያ፣ ህዝቢ ብእዋኑ ሃንቀውትኡ ምእንቲ ክገልጽ ብለይቲ ገስጊሱ እዩ ኣብ ዘዘቡ ኣብ ዝርከብ መድመጺ ነቑጣታት ተረኺቡ። ዋና ጸሓፊ ግዝያዊ መንግስቲ ኤርትራ ኣቶ ኢሳያስ ኣፈወርቂ ኣብ ዘድምጸሉ ከባቢ ነቲ ምድማጽ ጀሚርዎ። ሎሚ ንግሆ ኣብ ረፈረንደም ኣድሚጽካ እሞ ድሕሪ እዚ ኩሉ ዓመታት ምቅላስካ ንስኻ ከም ውልቂ ዜጋ፣ እንታይ እያ ሎማዓንቲ ንዓኻ እንታይ ይስምዓካ? ምናልባሽ ከም ኩሎም ኤርትራውያን፣ ሕጂ ኣብዚ ዘለናዮ ቦታ ኮይንካ ክትሪኦ ቀሊል ይመስል ይኸውን። ንድሕሪት ተመሊስካ ክትሪኦ ከለኻ ግን ኣብ ውሽጢ እዚ ነዊሕ ዓመታት፣ ነፍሲ ወከፍና ክፍጽሞ ዝደሊ ተልእኾ ነይሩ። እዚ ተልእኾ እዚ ኸኣ ናይ መወዳእታ መዛዘሚኡ እዚ ዝካየድ ዘሎ ዴሞክራሲያዊ ምርጫ ናይ ህዝቢ ኤርትራ ምዃኑ ንነፍሲ ወከፍና ብሩህ ነይሩ። ኣውራ ንኣባላት ህዝባዊ ግንባር ኣብዚ ክንበጽሕ እዚ ኩሉ መስዋእቲ ተኸፊሉ ሓርነት ናይ ሃገርና ጨቢጥና ቅድሚ 2 ዓመት፣ ዓወት ተዛዚሙ እዩ፣ ተልእኾና ፈጺምና ኢና ኣይተባህለን። 2 ዓመት ተወሲኹ፣ እዚ ሕጂ ዝካየድ ዘሎ ዴሞክራሲያዊ ረፈረንዱም ንዓይን ንኩላቶም፣ ምእንቲ ናይዚ ሃገር እዚ ናጽነትን ሓርነትን ተቓለሱ ሰባት ናይ ተልእኾ ፍጻሜ እዩ ክበሃል ይከኣል። ንመጻኢ ብሩህ እዩ ዝረኣየኒ፣ ንገዛእ ርእሰይ ብሩህ እዩ ዘሎ። ምኽንያቱ እቲ ኩሉና ህዝቢ ኤርትራ ዝጽበዮ ዝነበረ ነዚ ኣጋጣሚ ዝጽበ ነይሩ። እዚ ኣጋጣሚ እዚ ድማ ብዙሕ መንገዲ ናይ ራህዋ፣ ናይ ሰላዒት፣ ናይ ምዕብልና፣ ናይ ጽቡቕ ጉርብትና ምስ ዝተፈላለዩ ጎረባብትና፣ ብፍላይ ድማ ምስ ኢትዮጵያ ክገብር ከም ዝኽእል፣ ዝኸፍት መንገዲ እዩ ኮይኑ ዝስምዓኒ። والله مشاعري أنا زي ما سلفت وذكرت أولاً المشروع الاستفتاء، إجراء الاستفتاء في إريتريا في الثمانينات عندما أقرته الجبهة الشعبية كان لتحقيق أهداف محددة. من ضمن هذه الأهداف أولاً التأكيد على حق تقرير المصير للشعب الإريتري، وناحية ثانية التأكيد بأنه مسألة حق الشعب الإريتري أو الشعب الإريتري ما ممكن ينوب عنه أي قوة كانت ما عدا هو. ولذلك كان هذا هو من ضمن الأهداف الأساسية لمشروع الاستفتاء. أنا شخصياً ما كنت أتوقع أبو عبود على الصعيد الشخصي إنه يجي اليوم اللي ممكن أدلي فيه بصوتي، لكن طالما تحقق هذا الموضوع أنا أعتبر أن هذه أمنية غالية وتحققت. ኣርባዕተ መራሕቲ ሃይማኖት እውን በብወገኖም ዕድሎምን ዕድል ሃገሮምን ወሲኖም፣ መልእኽታቶም ድማ በቲ ኣጋጣሚ ገሊጾም። እዚ ድማ እኒሄ ራእሲ፣ ኣነ ዝብለካትኩም ብሰላም ብፍቕሪ እገሌ እዚ ኢኻ እገሌ እዚ ኢኹም ከይተበሃሃልና፣ እስላም ኢኻ ክርስትያን ኢኻ ብሃይማኖት ብዝኾነ ኮይኑ ከይተበሃሃልና ብሰላም ብፍቕሪ ከምዚ ጌርና ተኣኪብና፣ ከምዚ ሕዚ ተኣኪብናዮ ዘለና ብሰላም ብፍቕሪ፣ እዞም ደቅና ድማ 30 ዓመት ተቐሚጦም ብሰላም ብፍቕሪ ኣነ ክመውት ኣነ ንስኻ ጽናሕ እንዳተባሃሉ እስላማይ ክርስትያን ከይተባሃሉ እዚ ኩሉ ብንሄ ራእሲ ብጅግንነቶም ነጻ ኣውጺኦምና ዘለዉ ንሕና ድማ ብሰላም ብፍቕሪ ተሰማሚዕና ክንነብር ብዙይ ሓደራ ይብለኩም ኣለኹ። ቤተ ክርስቲያን እውን ሓደራ ትብለካትኩም ኣላ። كلمتي أولاً أن كل إريتري لازم يشعر ويعرف أن هذا اليوم هو يوم تقرير المصير، وأن الناس كافحت وماتت وهلكت من أجل أن تتحصل على مثل هذا اليوم. قد حرمنا مثل هذا اليوم، ولذلك كافحنا من أجل ذلك. ولذلك هذا اليوم يوم عظيم جداً، فعلينا أن ندلي بأصواتنا ولا نتأخر ولا نستبعد ولا نقول هذا المكان بعيد لا أستطيع أن أتحصل عليه، لا نقول هذا أبداً، بل يجب علينا أن نمشي ولو مشيا على الأقدام مهما بعد المكان، أن ندلي بصوتنا، هذا واجب علينا. ولنعلم جميعاً بأن كثيرين إخواننا ماتوا واستشهدوا من أجل هذا اليوم، ولذلك نحن اليوم عندما ندلي بأصواتنا إنما نعمل بوصية الشهداء، وكذلك نأخذ بثأر إخواننا الذين حصل لهم من النقص في الأعضاء، ننتقم لهم ونأخذ بثأرهم. كذلك نحن اليوم يجب علينا أن نتوحد وأن نكافح وأن نجدد أعمالنا كلها حتى ننتصر ونصل إلى الغاية المنشودة. ሎሚ እግዚኣብሔር ብናይ ብዙሕ ህይወት መስዋእትን ብናይ ብዙሕ ህይወት ስቓይን መከራን ዝተረኽበ ነጻነት ሰላም ሂቡና ኣሎ። ሎሚ ኸኣ ህዝቢ ኤርትራ ለባም ኮይኑ፣ መስተውዓሊ ኮይኑ፣ መጀመርያ እምነት ኣብ ነንሓድሓድ ክሓድሮ፣ ካልኣይ ፍቕሪ ስራሕ ክሕድር፣ ሳልሳይ እውን ወትሩ እቲ ዘሎ እምነት ፈሪሃ እግዚኣብሔር ኮነ እምነት ናይ ገዛእ ርእሱ ከየላሕልሕ ብሕጽር ዝበለ ክማሕጸንን ክላቦን እደሊ። ሎሚ ንመላእ ህዝቢ ኤርትራ ዓቢ ሓጎስ እዩ። እዚ ሓጎስ እዚ ምሉእ ህዝቢ ኤርትራ ዝጽበዮ ዝነበረ፣ ንዓመታት እውን ተቓለሰሉ እዩ። ስለዚ ብፍላይ ሎሚ በዚ መዓልቲ እዚ ከመሓላልፎ ዝደሊ መልእኽቲ፣ ሃገርና ኤርትራ ብውግእ ከምኡ ድማ ብነቕጺ ዓንያ ትርከብ ስለ ዘላ፣ ኩሎም መንእሰያት፣ ኩሎም ፈተውቲ ሃገሮም፣ ዓበይቲ፣ ሃገሮም ዳግም ክሃንጹ ንቕድሚት ክብሉ፣ እቲ ዓንዩ ዘሎ ኩሉ ክሕድስዎ እሞ ኤርትራ ብኩሉ ሓዳስ ኮይና ክትርከብ፣ ነዚ ክገብሩ ድማ እቲ ዓወት ዝሃበና እግዚኣብሄር ቅድሚ ሕጂ ካባና ስለ ዘይተፈልየ፣ ድሕሪ ሕጂ እውን ምሳና ከም ዘሎ ብምእማን ንቕድሚት ገጾም ክደፍኡ ሓደራ እብል። ዓመታት ዝዓበየ ክብረት ዝውንዘፈላ ዘሎ መዓልቲ እያ። እዛ መዓልቲ እዚኣ ዓባይ እያ። ምኽንያቱ ድማ እንታይ እዩ? ናጽነትን ሓርነትን ክልተ ዓበይቲ ህያባት እግዚኣብሔር እተወንዘፈለን እተቐበለለን ህዝቢ ኤርትራ እዩ። ህዝቢ ኤርትራ ብዙሕ ተሰቅዩ። እዚ ቀዳማይ ናጽነቱ፣ ቀዳማይ ሓርነቱ እዩ ንህዝቢ ኤርትራ፣ ንታሪኽ ህዝቢ ኤርትራ ማለት ኣይኮነን። ህዝቢ ኤርትራ ናጻ ነይሩ እዩ። ናጽነቱ ገፊፎሞ ብዙሕ ዓመታት ተሰቅዩ። ሎሚ ግና እነሆ እንደገና እቲ ጥንታዊ ናጽነቱ ተመሊስዎ፣ እንደገና ናጻን ክቡርን ህዝቢ ኮይኑ ይርከብ ኣሎ። ህዝቢ ኣስመራ ብወገኑ ንተዓዘብቲ ብዘደንቕ ስነ ስርዓት ኣብየ ዞባታቱ ተሰሪዑ ንመስርሕ ምድማጽ ተተሓሒዝዎ። ሰናይ ያ ረቢ ረቢ ዓወት። ኣማን ሰላም። ኣልሓምዱሊላህ ረቢ ዓለሚን። ዘብጻሕካና። ሰዓት 4 ምስ መጻኹ ንኤልትራ ጻዕዳ ስዋይ እንዳደቕደቕኩ ኣብ ውሻጣ ሓሊፈ ናይ ኤልትራ መዳመቒ መቃመሚ ጸብሐይ እንዳሰራሕኩ ኣብ ኤልትራ ሰዓት 4 ምስ ገዝገዝኩ ክሳዕ ሕጂ ኣለኹ። ትንሰጉ ዋጋ። ህዝቢ ኤርትራ ኣብታ ታሪኻዊት ዕድል ሃገር ዝወሰነላ ዕለት ዘይምድማጽ ከም ገበን ስለ ዝወሰዶ፣ ይትረፍ እቲ ጥዑይ፣ እቲ ብዕድመ ይኹን ሕማም ዘይክእል እውን ገለ ብምርኩስ፣ ገለ ብሰብ ተደጊፉ፣ ካልእ ተጸይሩ ብምምጻእ እዩ ንሃገሩ ዘለዎ ክብረት ኣርእዩ። ንኤረትርያ በሊ፣ ንህዝባዊ ግንባር በሊ፣ ለምለም ኩኒ። ኩልና ደም ኣሕዋትና፣ ብላዕ ጽም ኣሕዋትና፣ ሕርየትና ረከብና፣ ኣልሓምዱሊላህ። ረብና ንሓምዶ ህሌና፣ ብሰላም ህሌና፣ ኣልሓምዱሊላህ። ሕርያትና ታመት ረከብና። ብርሃንኒ ኣበባን ሓጎስኒ ብርሃን ኣበባ ነዚ ብርሃን 10 ብርሃን 1000 ብርሃን 10 ብርሃን 10 ብርሃን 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 እዛ ፀሓይ ትርእያ ዘለኺ። ሎሚ ዓወትና፣ ሎሚ ዓወትና፣ ሎሚ ዓወትና። ሓዘንና ጠቕሊልና። 30 ዓመት ሓዘንና ጠቕሊልና። ተሪርና ኣይንብል፣ ሞይትና ኣይንብል። ሎሚ ዓወትና፣ ዓወትና። ሳላ ደቅና፣ ሳላ ጀጋኑ። والله شعوري شعور أي إريتري وأي إنسان محروم من وطن ولقى حريته وحس بنفسه إنه أول مرة في حياته إنسان وله مكانته في المجتمع الدولي. ድሌቱ ዝገልጸላ ዕለት ብምምጽኣ ዝወረሶ ስምዒት ሓጎስ ምቁጽጻር ስኢኑ ህዝቢ ኣስመራ ቀትሪ ሓሊፉ ስለይቲ ለይቲ ማእከል ከተማ ወጺኡ ኣብ ጎደናታት መሬት ክሳብ ትወግሕ ጓይላታት ተኺሉ ክልሀ ቀንዩ። Well, my surprise is that you still ንዓይ ዝገረመኒ ስምዒት ሓርነት ገና መንፈስኩም ምህላው እዩ። እቲ ኣብ ሜዳ ዝነበረ መንፈስን ሓድነት ህዝብን ከም ዘለዎ ቦትኡ ኣሎ። ድሕሪ ክልተ ዓመት ሓርነት ክሳብ ሎሚ ሕጉሳት ኣለኹም። ኣብ ኤርትራ ቀጻሊ ፌስታ ዘሎ እዩ ዝመስል። ከም ጋዜጠኛ ወድዓዊ ክትከውን ኣብ ከባቢኻ ብዘሎ ክትጽሎ የብልካን። እንተኾነ ግን ኣብዚ ክመጽእ ከለኹ ንባዕለይ ምስ ህዝቢ ዝሕጎስ። You know, we should be objective. We should not be affected by your happiness, but I'm also getting happy when I'm here. It's been interesting ከም ጋዜጠኛ ኮንካ ነዚ ረፈረንደም ክትዕዘቦ ዘሐጉስ እዩ ነይሩ። ንገለ መዓልታት ሓደ ኣይፋል ዘድምጽ ሰብ ክረክብ ፈቲነ፣ ግን ፍጹም ክሰልጠኒ ኣይከኣለን። ጓይላታት ብኸምዚ ኣገባብ ቀትሪ ይኹን ለይቲ ከይዓረፈ ቀጺሉ፣ ንኹሉ ድማ ፍስሃ ወሪስዎ ቀንዩ። ኣብ ኣብያተ ሕክምና ዝነበሩ ሕሙማት ከይተረፈ ብሰሪ ሕማሞም ክስዕስዑን ክዘልሉን እውን እንተዘይከኣሉ፣ ስለ ኤርትራ ንምድማቕሲ ኣይጸገሞምን። ናይ ሕጊ እሱራት ከይተረፈ መሰሎም ተጠቒሞም። ብጣዕሚ ጽቡቕ እዩ። ነቲ ሓጎስና እኳ መግለጺ እውን እንተዘይረኸብናሉሲ፣ ዝተሰውእሉ 30 ዓመታት ኣክል ብረታዊ ቃልሲ ዝሓለፈን ናይ 100 ዓመት መግዛእትን ንሱ ኣብቂዑስ ኣብዚ ደረጃ እዚ ብምብጽሑ ብጣዕሚ ሓጎስና ናይ መግለጺ ከማን ኣይረኸብናሉን። ግን ነቲ ሕጂ ንሕና ነዚ ክንመርጽ ምብቃዕና እውን ሕጉሳት ኢና። ካብ መጠን ላዕሊ ንሕና ነቲ ኣእቲና ዘሎ እዚ ናይ ሕጊ እሱራት ገብረና ወንጀልና ብድሕሪት ጌርና ገዲፍና ናይ ሃገራዊ ጉዳይ ስለ ዝኾነ እዚ ቅድሚያ ንዑ ርኢና ግን ብዝበለጸ ዓድና ነጻ ወጺያስ ነጻነታ ረኺባ እውን ዳግማይ ህንጸት ይኹን ዝኾነ ዕማማት ተኻፈልቲ ኮይናስ ነጻ ኤርትራ፣ ጻዕዳ ኤርትራ ክንመስርት ኢና ንደሊ። እዋን ረፈረንድም ፍሉይ ተርእዮታት እውን ነይርዎ። ንኽብርቶም ነዚ ዕለትዚ ብመስዋእቶም ህያው ዝገበሩ ሰማእታት፣ ህዝቢ መቓብሮም እናበጽሐ ብዝተፈላለየ መልክዕ ገና ምሳና ኣለኹም ኢሉ። መሬተ፣ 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 መሬት ኣይርከብን ብዘይ ሞተ። ሞተ ክልተ እዩ ሞተ፣ ሞተ ክልተ እዩ ሞተ። ድመተ ብዘይ መሬቱ ድመተ፣ ድመተ ኣብ ደይ ርስቱ ድመተ። መሬተ፣ መሬተ፣ ሞት ኣይንበሎ ነዚ ሞተ፣ ሞት ኣይንበሎ ነዚ ሞተ፣ ሞት ኣይንበሎ ነዚ ሞተ። ሓየተ፣ እታ ጅግና ሓየተ፣ ሓየት እንተ ሞተ ከም ዘይሞተ፣ ሓየት እንተ ሞተ ከም ዘይሞተ። ዓጀብ ደስታ ዓጀብ ሓጎሰ፣ ዓጀብ ደስታ ዓጀብ መጎሰ። ኣታ ንስረስ ኩሉ ደኣ ዓጥቆ፣ ኣንታ ንጋዕስስ ኩሉ ደኣ ጉዕሶ። ኣሰበት ንኤርትራ ድራማ ሓዊ ኮይኖም ጸላእቲ ዘንድዱ፣ ሓዊ ኮይኖም ጸላእቲ ዘንድዱ። ተደልዮም ብኻራ ዝቀራደዱ፣ ተደልዮም ጻዕዳ ጥይት ዝጨደዱ፣ ዝጫደዱ፣ ዝጫደዱ። ተደልዮም ትሕቲ መሬት ብታንኪ ዝኸዱ። ኤርትራ ድራማ ኣይትውለዱ፣ ድራማ ኣይትውለዱ፣ ከምዚኦም ስደሓሩ ወለዱ። ድንጋጸ ከዓ ኣነ ተሓዘነ ሓዚነ እየ፣ ስጋዕ ሕጂ ሓዚነ እየ ነይረ። ብውሽጢ ከብደይሲ ሓዚነ እየ ነይረ። ስጋዕ ሕጂ እውን ማለት ወይ ሓዘነይሲ ክገድፎ ኣይሓሰብኩን፣ ወይ ሒና ክወብእ፣ ወይ ርእሰይ ክስራሕሲ ኣይሓሰብኩን። ሊቀ መንበረይ ሰዲድወን ምሉእ ቀበሌ መጺኤን ደቢሸናኒ ትማሊ። ሕጂ ገዲፈዮ እየ። እዚ ብርሃን እዚ ተረኺቡ ከዓ እዩ። ዋላ እተሞቱ ክብረቶም፣ እንተለኹ ክብረቶም ሳላ መንግስትና ዝረኸብና፣ ሳላ ናጽነትና ዝረኸብና፣ ዋላ ተሞቱ ዋላ ተለዉ ከቢርና ኢና። ከቢር ሳላ ዝረኸብናያ ናጽነትና። ሕጂ ኣነ ሙሉእ ሓጎሰይ እዩ። ካብ ሕጂ ኢዱ የንብረለይ። ንሳቶም ካብ መንግስተ ሰማያት የዋርሰለይ። ብኘውሳ ኣብ መንግስተ ሰማያት ንራኸብ ግበረና። ምሕዝነት ህዝብታት ኤርትራን ሱዳንን ዘንጸባርቕ ሰላማዊ ሰልፊ እውን ፍሉይ ተርእዮ ነይሩ። ብኣጋጣሚ ረፈረንደም ጉዕዞ ብእግሪ፣ ከምኡ እውን ብብሽግለታ፣ ቆልዑ ከይተረፈ ብምሃዝ ክእለቶም ጊደና ክንገብር ኢሎም። ምናልባት ኣነን ብጾተይን ወገናዊ ከይንኸውን ብሕጊ ተቐይድና ስለ ዝነበርና፣ ብዙሕ ዓመት ውሽጢ ስምዒትና ከማን ክንገልጽ ኣይከኣልናን ነርና። ሕጂ ግን ብምድማጽና ስምዒትና ከማን ክንገልጽ ስለ ዝኾነ፣ እዋን ምዃና ክገልጽ። ላለይ፣ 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 ላለይ። ማሰ። ረፈረንደም፣ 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 ተደምዲማ ረፈረንደም። ህዝባዊ ግንባረይ፣ ኣምጺካያ ዶ ታሪክ ናይ ቀደም? ላለ ናጽነት ኣውጺኦምና፣ ዝሰጎዱ ሰጒዶም። ኤረትራየ፣ ኤረትራየ መጺእኩ ዶ ናጻ ናይ ቀደም? ላለ ወዲ ዓዲ ኮይኖም ሕጆም ዋና ዓዶም። ነቲ ሓያል ብጥይት ሰጒዶም፣ ነቲ ደካም በሊዖም ኣንጊዶም። እምበር ኣምሓርሰይ ኣይዶምን፣ ኣይዶምን፣ ኣይዶምን ዓዶም እኳ ሰደዶም። መስርሕ ምቑጻር ከይተጀመረ ድማ'ዩ ብድሌቱን ሃንቀውትኡን ዘይተጠራጠረ ህዝቢ ንድግስ ዝዳሎ ዝነበረ። ንሕና ናይ ጽምብል፣ ናይ ኤረትርያ፣ ናይ መርዓ ክንገዝእ ከብቲ መጺእና፣ ብእምነት ህዝብና ስለ ዝኣመንና ኢና መጺእና ዘለና። ደቅና ተሰውእሉ፣ ደቅና ኣካለ ስንኩል ዝገበርሉ እዩ። ንሕና ኸዓ ነዚ ስለ ተሓጎስና ብሓጎስ ኢና መጺና ክንገዝእ መጺና ዘለና። ብእውነት፣ ኣቕድም ኣቢሉ ከምዚ ብጻያ ክገልጾ ከም ዝጸንሐ፣ እቲ ህዝብና ኣብቲ ናይ መጀመርያ ናይ 23 ናይ ምድማጽ መዓልቲ ብጣዕሚ ከም ውሕጅ፣ ከም ፈልፋሊ ማይ ይወርድ ስለ ዝነበረ፣ ዳርጋ 90 ካብ ሚእቲ ተዛዚሙ ስለ ዝኾነ፣ እሞ ኸኣ እወ ንናጽነት ዝብል ድምጺ ስለ ዝኾነ፣ ዘይንጠራጠረሉ ስለ ዝኾንና፣ በዚ መሰረት እዚ ኢና ከብቲ ገዚእና ነቲ ጽምባልና ንኽንዳለወሉ መጺእና ዘሎና ማለት እየ። ሕራይ፣ ውጽኢት ረፈረንደም ከ እንታይ ክኸውን ኢልካ ትጽበ? ብዛዕባ ውጽኢት ረፈረንዱም ምዝራብ፣ ናይ ቀልዓለም ዘረባ እንተኾይኑ፣ ምናልባት፣ እስከ ክንጽበ ኢና ኢልካ ክሳብ እቲ ውጽኢቱ ዝንገር ትም ምባል፣ ጽቡቕ መስለኒ። ናይ ብሓቂ ተመጺና ግን፣ ደጋጊመ እውን ከም ዝበልክዎ፣ ኣብ ምርጫ ናይ ህዝቢ ኤርትራ፣ ንናጽነት ዘጠራጥር ነገር የለን። ምናልባት ብዙሓት ከም ናይ ካልኦት ሃገራት ናይ ፖለቲካ ሰልፍታት ቃልሲ፣ 100 ካብ 100 ዝበሃል ነገር የለን፣ 90 ካብ 100 እውን ዝበሃል የለን፣ ንሱ ስትረፍ 60 ካብ 100፣ 70 ካብ 100 እውን ዝበሃል የለን ኢሎም ይዛረቡ እዮም። ምናልባት ኣብ ምርጫታት ናይ ሰብ፣ ኣየናይ ፖለቲካዊ ሰልፊ፣ ኣየናይ ፖለቲካዊ መስመር ትድግፍን ኣይትድግፍን ምርጫ ተኻይዱስ፣ ክሳብ 100 ካብ 100፣ 90 ካብ 100 ክርከብ ኢልካ ዘይሕሰብ እዩ። እዚ ግን ናይ ሓደ ህዝቢ ዕድል ናይ ምውሳን ጉዳይ ስለ ዝኾነ፣ እቲ ህዝቢ ክነብርን ዘይክነብርን ከም ሰብ ይኹን ከም ሃገር ወይ ከም ህዝቢ ናይ ዕድሉ ምውሳን ሕቶ ስለ ዝኾነ፣ ነዚ ዕድል እዚ ኣይደልዮን እየ ኢሉ ከም ዝኾነ ይኹን ካልእ ፖለቲካዊ ምርጫ ዝኣቢ ሰብ ዘሎ ኣይመስለንን። በጻብዕ ዝፍቀዱ ኣይሰኣኑን ይኾኑ፣ ምናልባት፣ ንምናልባት ኢልካ እዚ እውን ዝዝረብ እምበር፣ ናይ ብሓቂ፣ ኣንጻር ናጽነት ደው ዝብል ኤርትራዊ ስለ ዘየለ፣ ውጽኢት ናይዚ ዝካየድ ዘሎ ረፈረንዱም፣ ሰባት ኣብ ቀይሕን ሰማያውን ምምራጽ ተዘይተጋግዮም፣ 100 ካብ 100 ናጽነት ከም ዝኸውን ኣይጠራጠርን እየ። I'm very grateful for you. ኣብ መወዳእትኡ 27 ሚያዝያ፣ ፍሉይ ወኪል ዋና ጸሓፊ ሕቡራት ሃገራት ኣብ ኤርትራ ሚስተር ሰሚር ሳምባር፣ ሓያሎ ኣህጉራውያን ተዓዘብትን ጋዜጠኛታትን ኣብ ዝተረኽቡሉ ኣጋጣሚ፣ መስርሕ ረፈረንድም ብትዕዝብቲ ሕቡራት ሃገራት ከመይ ከም ዝነበረ ገሊጹ። ብቓላቱ፣ On the basis of the evaluation performed by UNOVA, I have the honor, in my capacity as the Special Representative of the United Nations Secretary General, to certify that on the whole, the referendum process in Eritrea could be considered to have been free and fair ብተዓዛቢ ጉጅለ ሕቡራት ሃገራት ብዝተገብረ ገምጋም፣ ከም ወኪል ዋና ጸሓፊ ሕቡራት ሃገራት ብዝተዋህበኒ ስልጣን መሰረት፣ ብሓፈሽኡ ረፈረንድም ኤርትራ ብኹለንተንኡ ናጻን ርትዓውን ምንባሩን ንዓይ ከም ዘዕገበንን ክገልጽ እንከለኹ ክብሪ ይስምዓኒ። በዚ ኣጋጣሚ ድማ፣ ኣባላት ኮሚሽን ረፈረንዶም፣ ሰበ ስልጣን መንግስትን ህዝብን ኤርትራ፣ ተዓዛቢ ጉጅለ ሕቡራት ሃገራት ዕማሙ ኣብ ምስልሳልን ዝገበሩሉ ደገፍ ኣመስግን። Eritrean authorities as well as all the Eritreans. Thank you all very much. ረፈረንደም ኤርትራ ናጻን ርትዓውን ምንባሩ ተገሊጹ። ውጽኢቱኸ? ነዚ ንምፍላጥ ህዝቢ እዝኑ እናጸለወ ክጽበ ጀሚሩ። ውጽኢት ረፈረንደም ክንገር ሕጂ ናይ ቁሩብ ደቓይቕ ሕቶ እዩ ተሪፉ ዘሎ። ሕጂ ልብኹም እንታይ ትብል ኣላ ኣብዛ ሰዓት እዚኣ? ልብና ብታህዋኽ ንጽበዮ ኣለና። ብታህዋኽ ንጽበዮ ኣለና። ኩነታት ናይዚ ልንቅለ እቲ ዕድልና ክነውድቆ ዝቐነና ኣበየናይ ግምት ከም ዘለና ምዃን ብውሽጥና ንኣምኖ ኢና። 100 ካብ 100 ከም ዝመጽእ ንረጋገጽ ኢና። ግን እቲ ውጽኢቱ ሕጂ ክንሰምዖ ንጽበዮ ኢና ዘለና ብታህዋኽ። بعد 5 دقائق سوف تعلن نتيجة الاستفتاء. تتوقع النتيجة تكون شنو؟ لا يا أخي، النتيجة مفروغ من أمرها. طبعا النتيجة هتكون لصالح الاستقلال والتحرير 99%. ኣነ 97.8 ይጽበ ኣለኹ። وجميع الإمكانيات حقنا دي 100%، متوقع أنا 100%، ما فيش أي نقص. 1822 ኣይፋል ኣድሚጾም፣ 328 ድምጺ ተበላሽዩ። እዚ ድማ 99.805 ካብ ሚእቲ ናይቶም ድምጾም ዝሃቡ እወ ከድምጹ ከለዉ፣ 0.165 ካብ ሚእቲ ጥራይ ኣይፋል ኣድሚጾም ማለት እዩ። ብሽራት ሰሚዐ፣ ናጽነት ሰሚዐ፣ ኣውጁለይ። እሰይ፣ እሰይ፣ እሰይ። ኣነ ሓደ ወደይ ተሰዊኡ እዩ። ብመስዋእቱ ኸኣ ሕጉስቲ እየ። እኔኹ ኸኣ ዓብዪ ሓጎስ መጺኡኒ። ስለ መስዋእቲ ደቅና። ኣጆኺ ኣደ ሸሞንተ፣ ኣደ ትሽዓተ፣ ኣይትፍርሒ። ናጽነት መጺኡኪ። ደስታ መጺኡኪ። وأخيرا تحصلنا على النتيجة المبتغاة للشعب الأريتري، وهو الاستفتاء بمشاركة الأمم المتحدة وجامعة الدول العربية ومنظمة الوحدة الإفريقية. فهذا شرف عظيم لنا ولنا، وكانت ثقتنا كبيرة جدا بشعبنا المناضل، شعبنا المصابر. فهذا الفرح في الحقيقة ليس فرحي أنا، بل إنما لا أقدر أن أصف هذا الفرح وما ينتابني من سرور في هذه اللحظة التاريخية. በዚ ድማ ሽሕ እኳ ናጽነት ብ24 ግንቦት 93 ብወግዒ ክእወጅ ተወሲኑ እንተሎ፣ ካብ ሎሚ መዓልቲ ኤርትራ ልዑልነታ ዘረጋገጸት ናጻ ሃገር እያ። ህዝቢ ኤርትራ ድልየቱን ሃንቀውቱን ኣብ ቅድሚ ኣህጉራውያን ተዓዘብትን ዓለምን ኣረጋጊጹ። ነቲ ዝመጽእ ዘይመስል ዝነበረ ድልየቱ ዝገልጸሉ ኣጋጣሚ ምርካቡን ብዓወት ምዝዛሙን ዝተሰምዖ ሓጎስ ንምግላጽ ድማ ናብ ካልእ ኣጋጣሚታት ኣትዩ። ጽቡቕ እዩ ዝስምዓኒ ኣሎ። ሳላ ስዉኣትናን ስንኩላትናን ኣብ ኩሉ ኣርካናት ዘለዉ ተጋደልትናን ጽቡቕ ስምዓና። لو كانت يعني الفرح تقتل الناس، اليوم كنت أنا يعني بس انتهي. والحمد لله الذي تحصلنا على هذه الحرية، وهذه المساء مساء سعيد. لأن الشعب الإريتري في العاصمة أسمرة وبالذات في شارع الحرية يعبر عن فرحته أكثر وأكثر وأكثر. ሎሚ ሓድሽ ትውልዲ፣ ሓድሽ ህንጻ ሃገር ኮይኑ ይስምዓኒ። ብዛዕባ በዚ ናይ ሎሚ ዓይነይ ርእየዮ፣ ልበይ ተሓጒሰሉ ዘለኹ፣ ብዙሕ ደስታ፣ ብዙሕ ስምዒት፣ ብደም ደቀይ ዝመጸ ዕምባባ፣ ብዙሕ ደስታ ይስምዓኒ። እንታይ እሞ ክግለጽ ዘይከኣል ሓጎስ እዩ በዚ ናይ ሎም መዓልቲ። ኣብ ዕድመይ ሙሉእ ተፈጢረ ክሳዕ እዛ ሕጂ ዘለኹዋ ዕድመ ከምዚኣ ዝኣመሰለት ሓጎስ ሪአ ኣይፈልጥን እየ። ምኽንያቱ እቲ ዝሓለፈ፣ እቲ ኩሉ ዘሕለፍናዮ ሽግራት ሕጂ ክሪኦ ከለኹስ ዝሞተ ውፅዕ። ኣሕዋትና ሞይቶም፣ ንሳቶም ግን ውፅዓት ኣይኮኑን። ምኽንያቱ ንዕኦም መኺኾም፣ ንዓና ግን ኣብሪሆም። ስለዚ ዓቢ ሓጎስ እዩ ዝስምዓኒ። ብዙሕ ከኣ ደስ ይብለኒ። Well, first of all, I have some feelings of regret, and that is that the community of nations did not pay attention to the wishes of the people of Eritrea, because if in 1952, instead of imposing a solution on the people, they had done what we've seen in the last three days, if the United Nations had ሓደ ቅር ዝብለኒ ነገር ኣሎ። ንሱ ኸኣ ኣህጉራዊ ማሕበረሰብ ንድሌት ህዝቢ ኤርትራ ኣቓልቦ ብዘይምሃቡ እዩ። ሕቡራት ሃገራት ኣብ 52 ኣብ ልዕሊ ህዝቢ ኤርትራ ውሳኔ ካብ ምሕላፍ፣ ከምዚ ኣብ ዝሓለፉ ሰለስተ መዓልታት ገይሩ ነይሩ እንተዝኸውን፣ ህዝብታት መጻኢ ዕድሎም ባዕሎም ክውስኑ ይኽእሉ እዮም ዝብል መትከሉ ሽዑ እንተዝኸውን፣ እዚ ኩሉ ዝፈሰሰ ደም ኣይምተኻዕወን ነይሩ። እዚ እቲ ሓቂ እውን እንተኾነ፣ ሎሚ ነዚ ንድሕሪት ገዲፍና ንመጻኢ ክነማዕዱ ይግባእ። ኣብ መጻኢ ኤርትራ ኣብ ቀርኒ ኣፍሪቃ ጥራይ ዘይኮነ፣ ኣብ መላእ ኣፍሪቃ ንሕቡራት ሃገራት ኣብነት ክትከውን ትኽእል እያ። ምኽንያቱ፣ እዚ ረፈረንድም እዚ ሓደ መበገሲ እዩ ዝኸውን ዘሎ። እዚ ረፈረንድም እዚ ንሓደ ህዝቢ ኣሚንካ ባዕሉ ድሌቱ ክውስን ተገዲፍካዮ፣ መላእ ህዝብታት ኣፍሪቃ ክሳተፍዎ ዝኽእሉ ዓቢ ነገራት ክገብር፣ ሰላማውን ርጉእን ሃዋህው ክፈጥር ከም ዝኽእል ዘረጋግጽ እዩ። እዚ ኸኣ ንመላእ ኣፍሪቃ ኣብነታዊ እዩ። That's a wonderful example for the rest of the continent. በዚ ኣጋጣሚ እዚ እምባየ፣ እስኻ ከም ተቓላሳይ ንህዝቢ ኤርትራ እንታይ ክትብሎ ትደሊ? ንህዝቢ ኤርትራ እንታይ እየ ዝብሎ? ብፍላይ ነቲ መንእሰይ ኣካል ነዚ ዘሎ ሓላፍነት ምናልባት ካብ ሸውዓተ ሸሞንተ ሰብ ስጋብ ኣብዚ ደርማስ ዝኾነ መንግስቲ ተኺሎም እቶም ቀዳሞት መንእሰያት፣ እዞም ሕጂ ዘለዉ መንእሰያት ከማን ነዚ ሓላፍነት ተሰኪሞም ስራሕ ከየነዓዓቑ፣ ብዝያዳ ኣብ መንእሰያት መጺኻ ስራሕ ከየነዓዓቑ ተጫማሊቖም ብእሾኽ እንዳሰፈየ ሰብ ዝቃለስ ነይሩ። ኣብ ብዘይ ኮስትሞ፣ ብዘይ ክዳን፣ ብዕርቃኑ ይቃለስ ነይሩ ሰብ፣ እቲ ዝሓለፈ መንእሰይ። እዚ ሕጂ ዘሎ ወለዶ ኸዓ ነዚ ተረኪቡ ኣብቲ ዳግመ ህንጻ ሃገር ኣብ ሓጺር ግዜስ ሓጺር ተኣምር ክሰርሕ ከም ዘለዎ። ዝኸበርኩም ተኸታተልትና፣ ኣብ ኣስመራ ዝነበረ ስምዒታት ናይ ረፈረንደም ከመይ እዩ ዝመስል ኢኹም ክትከታተሉ ጸኒሕኩም። ምናልባት እዚ ክትዕዘብዎ ዝጸናሕኩም ስምዒታት፣ እዚ ሓያል ወንን ሸውሃትን ናይ ህዝብና ኣብ ኣርካይቭና ተሰኒዱ ንውሉድ ወለዶ ዝሰጋገር ትሕዝቶ እዩ። ኣብ ኣርካይቭና ዘሎ ቪድዮታት፣ ከምኡ እውን ኣብ ናይ ሽዑ እዋን ዝነበረ ጋዜጣታት ዝወጸ መግለጺታት እንታይ እዩ ዝመስል እንዳተወከስና ኢና በብሓደ ትሕዝቶታትና ናባኹም ነብሎ ዘለና። ምናልባት መዓልቲ ዓርቢ እንተተዓዚብናያ፣ ኣብ ታሪኽ ኤርትራ ፍልይ ዝበለ ቦታ ሒዛ ኢና ንረኽባ። ምኽንያቱ ምጅማር ብረታዊ ቃልሲ ዓርቢ መዓልቲ ነይሩ፣ መዓልቲ ናጽነትና ድማ ዓርቢ መዓልቲ ነይሩ። ዕለተ ረፈረንደም ዝጀመረሉ መዓልቲ ድማ ዓርቢ 23 ሚያዝያ 1993 ስለ ዝነበረ፣ ህዝቢ ኤርትራ መሰል ርእሰ ውሳንኡ ዘኽብረሉ ዕለት ምስ ተጀመረ፣ ዳርጋ ካብ 50 ስጋብ 90 ሚእታዊት ዝበጽሕ ካብ ዝተመዝገበ ህዝቢ ኣብ ቀዳመይቲ መዓልቲ እዩ ኣድሚጹ። እዚ ድማ ህዝቢ ኤርትራ ማዕረ ክንደይ ንናጽነት ወይ ድማ መሰል ርእሰ ውሳንኡ ባዕሉ ከድምጽ ሃንቀውታ ከም ዝነበሮ ዘረዳእካ ነጥቢ እዩ። ምናልባት እዚ ጥራይ ዘይኮነ፣ ረፈረንደም ኣብ ዝካየደሉ ዝነበረ እዋን ብህዝቢ ኤርትራ ዝተራእየ ዲሲፕሊን፣ ዝተራእየ ጭውነት፣ ኩሉ እዚ ኣብኡ ዝነበረ ስነ ስርዓትን ሰናይ ድሌት ናይ ናጽነትን ሓደ ካብቶም ኣብ ታሪኽና ብፍሉይ ተመዝጊቡ እንዕዘቦ ኣጋጣሚታት ኮይኑ ተሰኒዱ ኣሎ። ኣብቲ ኣጋጣሚ ኣካለ ጎደሎ፣ ጥኑሳት፣ ሓራሳት፣ ዕድመ ዝደፍኡ፣ ዝተፈላለዩ ስንክልና ዝነበሮም፣ ንነዊሕ እዋን ኣብ ዓራት ተደኒሶም ዝነበሩ ዜጋታት ከይተረፉ እዮም ናብቲ ነቑጣታት ናይ ረፈረንደም ዝካየደሉ ክመጹ ተዓዚብና። እዚ ድማ ማዕረ ክንደይ እቲ ጽምኣት ንናጽነት ከም ዝነበረ ዘረድኣካ ነጥቢ እዩ። ሽሕ እኳ ናጽነት ብ24 ግንቦት 93 ብወግዒ ክእወጅ ተወሲኑ እንተሎ፣ ካብ ሎሚ መዓልቲ ኤርትራ ልዑልነታ ዘረጋገጸት ናጻ ሃገር እያ። ብተወሳኺ እውን መስርሕ ረፍረንደም ወይ ድማ መሰል ርእሰ ውሳነና ህዝብና ባዕሉ ደቁ ብምኽፋል መስዋእቱ ብምኽፋል ዘረጋገጾ ከም ምዃኑ ኣብ ነፍሲ ወከፍ ዝካየድ ዝነበረ ናይ ረፍረንደም መስርሓት ንሰማእታቱ ብኽብሪ እንዳዘከረ እዩ ዘካይዶ ነይሩ። እዚ ድማ ብሰማእታትና ዝተረጋገጸ መሰል ርእሰ ውሳነና ንሕና ድማ ሕጂ ብድምጽና ነድምጾ ኣለና ብዝብል መንገዲ እንዳተጨርሐ እውን ተዓዚብናዮ ኔርና። መንግስተ ሰማይ የዋርስኩም፣ ሰቲ ማይ ይንጸፍኩም፣ ጉናጉና መተርኣስኩም ይግበረልኩም ደቀይ። ዓረብ ቋዕ በሎ። እንጀራ ከይበልዑ ማይ ከይሰተዩ ማይ ጸሚኦም እዮም ኣምጺኦማ። ዓወት፣ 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 ሰላም፣ ዕድመ፣ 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 ሰላም፣ ዓወት ንሓፋሽ። ረፈረንደም ኤርትራ ወከልቲ ሕቡራት ሃገራትን ዝተፈላለዩ ካልኦት ኣህጉራውያን ትካላትን ዝተሳተፎ ናጻን ርትዓውን ኮይኑ እዩ ተኻይዱ። ኣብኡ ተሳቲፎም ዝነበሩ ምስ እንዕዘብ ድማ ብርክት ዝበሉ ኣባላት ዝነበርዎ ጉጅለ ተዓዛቢ ውድብ ሕቡራት ሃገራት፣ ውድብ ሓድነት ኣፍሪቃ፣ ከምኡውን ዘይመንግስታውያን ውድባትን ረድኤት ልምዓትን፣ ሃገራት ዓረብ፣ ሻራ ዘይብለን ሃገራት፣ ናይ ዜጋታት ተቖጻጻሪ ጉጅለ፣ ከምኡውን ካብ ኤውሮጳዊ ኮም፣ ወከልቲ መንግስታት፣ ምሁራት ኣካላት፣ ፍሉጣት ሰባትን ካልኦት ወከልትን ኣብቲ ኣጋጣሚ ከም ዝሳተፉ ተገይሩ ነይሩ። እዞም ዝጠቐስናዮም ወከልቲ ዝተፈላለዩ ውድባትን ሃገራትን ድማ ኣብ ዝተፈላለየ ነቑጣታት ኣብ ዝርከብ ዝነበረ መድመጺ ነቑጣታት ህዝቢ ኤርትራ ዝነበሮ ስምዒታት፣ ህዝቢ ኤርትራ ከድምጽ እንከሎ ዝነበሮ ሸውሃት ንናጽነት ብኣካል ተደኒቖም ክዕዘብዎ ዝኸኣል እዩ። እቲ ዝነበሮም ስምዒታት፣ እቲ ዝተዓዘብዎ ትዕዝብቲ እንታይ እዩ ዝመስል? ዝያዳ ብቓላቶም ተዓዚብናዮ ንመለስ። Yes. And the enthusiasm of the people. And I must say, the women are dressed up as if this is a historical occasion. Which In terms of the timing, we found that most voters had already voted in the early hours of the first day, and there weren't too many voters in the second and third. እቲ ህዝቢ ዝበዝሕ ኣብ ቀዳማይ መዓልቲ ስለ ዘድመጸ፣ ዋላ እኳ ኣብ ብዙሕ ቦታታት ንዙር እምበር፣ ናይ ምዕዛብ ስራሕ ሽዑ እዩ ተወዲኡ ክበሃል ይከኣል እዩ። ብዛዕባ ኣገባቡን ኣፈጻጽምኡን ከኣ ዝነኣድ እዮም። In terms of the timing of the administration, I didn't see any problems. I arrived at the first polling station at 6:30 this morning, and there were already many, many people in line waiting to vote. ንግሆ ዓርቢ ኣብ መድመጺ ነቑጣታት ምስ ዞርኩ፣ ብዙሕ ሰብ ጸኒሑኒ። ስራሕ ብዘይ ገለ ዕንቅፋት ብጽፈት እዩ ዝቕጽል ዘሎ። ህዝቢ ኣዝዩ ሕጉስ ስለ ዘሎ ኸኣ ብናይ ገዛእ ርእሱ ድሌት ሰማያዊት ንናጽነት ይመርጽ ኣሎ። People are very much supporting the yes vote in the referendum. I've been sent to Assab to verify the operations in all the South Dankalia. And ሎሚ ዓርቢ ንግሆ ኣብ ዓሰብን ነቑጣታት ደቡብ ደንካልያን ዜርና ተዓዚብና። ኣብ ኩሉ ብዙሕን ሕጉስን ህዝቢ ስለ ዝጸንሓና ኸኣ መስርሕ ረፈረንደም ቀልጢፉ ከም ዝሰላሰል ርዱእ እዩ። Go on verifying all the day to be sure that the referendum is proceeding in good conditions. My name is Rainer Baudendistel. I'm the regional coordinator of the UNIVER mission in Keren. And the Keren office is covering Sahel, Senhit, Barka, Gash and Setit regions. That the Referendums Commission had a tremendous job to accomplish. So they had a real big job to set up, to prepare the polling stations, to prepare the people for the referendum. And the only thing what I can say is that they have done a real great job. Well, I think that the people are extremely disciplined, well organized. We were impressed by people standing in the sun, in the heat for hours, waiting patiently to vote. And also the organization of the voting process was impeccable. I'm Maria Alstidel and I'm working with Redd Barna. This is Norwegian Save the Children, and we have been invited by the Referendum Commission of Eritrea to send observers for this referendum. And we feel very privileged to get this invitation, and in total we have four people here traveling through Eritrea and visiting various sites. I have been to 19 different polling stations to observe whether the referendum has been fair and impartial. And I have observed the counting in one polling station. And my general assessment is that the referendum was free, fair and impartial. Firstly, I will say that I'm very impressed of what I've seen so far. The preparations for the referendum, the civic training has been very good, and everything that I have seen has went very smoothly. And I think the importance of the referendum for the Eritrean people is as a manifestation of the people's unity and a manifestation that they are changing the bullet for the ballot. I am Gunnar Stensson from Sweden, and I come here to observe the referendum. It's going very fine. I think this is democracy, and I can see everybody is very moved and very happy. I can hear the women jubilant. As I know, this is a result of 30 years of freedom struggle. The result can only be one, I think. Eritrea will be a free country, a member of the United Nations, and very soon so. It is a moment in history. The Eritrean nation has been in existence for many, many, many years. እዚ ኣብ ታሪኽ ሓደ ፍጻመ እዩ። ህዝቢ ኤርትራ ንብዙሕ ዓመታት ህላውኡ ከይተፈልጠ ጸኒሑ። ሎሚ ግን ምሉእ ብምሉእ ኣባል ማሕበረሰብ ዓለም ይኸውን ኣሎ። ነዚ እዩ ኸኣ ህዝቢ ብድምቀት ዝጽምብሎ ዘሎ። እቲ ካልኣይ ምኽንያት ድማ ኤርትራውያን ብዛዕባኦምን ዕድል ሃገሮምን ብኻልእ ሰብ ክውሰነሎም ዘይኮነስ ባዕሎም ክውስኑ ንመጀመርያ ግዜ እዩ እዚ ዕድል ዝወሃቦም ዘሎ። ስለዚ እዩ ኸኣ ብዝለዓለ ድምቀት ዘብዕልዎ ዘለዉ ጽምብል ናጽነቶም። With their country instead of being told by somebody else. And this again is good reason to celebrate, and that's why these people are celebrating. My name is Uschi Eid from Germany. Oh, Eritrea is wonderful, but I'm here for many months already, so I just enjoy. Peace is now coming and independence for this country for which the people have fought over 30 years. So now it's a freedom, a good basis for economic and social development. Well, I mean, you see the joy and the happiness of the people. It's just moving to see how everybody is happy that now the referendum has come. And I think, yeah, that is very positive, a good hope for the future. Yeah, my name is Ali Todaro. I work in the UN as a UN officer in the United Nations Economic Commission for Africa. I'm here in Massawa as an observer under the umbrella of UNIVER to see to it that the referendum would be conducted in an impartial, free and fair manner. Oh, we have visited, covered all polling stations, both in Massawa and the other parts of Massawa region. That is the northern Dankalia. We were responsible for all polling stations in northern Dankalia and the Semhar province. Me personally, we were a team of two, Mr. Josef Pampalk of Austria and myself, I'm from Somalia, working for the UN. We covered around 14 polling stations, yeah, in Sha'ab, mainly in Sha'ab area. Yeah, I must say that I was impressed because it was absolutely normal and people were really eager, all of them, to vote in a fair, orderly manner. On top of that, I must say that there was a great social mobilization, and every single person was really conscious that this was a very important moment for this country. May I say, take this opportunity to send my regards and good wishes to all the Eritreans. Our final report will come afterwards. We are going to write a report for the Commission, but I can say in the first 2 days, two things have impressed us very much. Most of all, we are impressed with the enthusiasm and determination of the people who have come to vote under conditions that for us are very, very difficult. People have sat in the sun for 5, and they're all determined to vote, which is very remarkable. The second thing is that the conduct of the referendum, the officials, the students who are working in these polling stations have done an excellent job. So that on those two questions, our mission would be very, very satisfied and very impressed with the way the people, both the voters and the people who are working in the polling stations, have responded to this question. It is quite remarkable. I've only seen it in several other places in the world. ለንቀነ ኣብዚ ቦታ ካብ ዝመጽእ ዝመሰጣኒ ክልተ ነገር ኣለዋ። ቀዳማይ፣ እዚ ህዝቢ ኣብ ምድማጽ ዝነበሮ ድሌትን ሃንቀውታን ዘገርም እዩ ነይሩ። ቀትሪ ምድሪ ጽላል ኣብ ዘይብሉ ብጸሓይ ካብ 5 ክሳብ 6 ሰዓት ተሰሪዖም ምስ ምሉእ ናይ ምምራጽ ድሌቶም ክጽበዩ ምውዓሎም። ካልኣይ ድማ እቶም ኣብ መድመጺ ነቑጣታት ክሰርሑ ዝቐነዩ ሰብ መዝን ተምሃሮን ዘርኣይዎ ንጡፍ ናይ ስራሕ ተበግሶን ጽፈትን ኣዝዩ ዝምስጥ እዩ ነይሩ። ህዝቢ ኤርትራ ንቓልሱ ካብ ብደም ናብ ሰላም ምስግጋሩ ኸኣ ዝነኣድ እዩ። But in terms of the response of the people, Eritrea has been marvelous. It's really, it's as if they were continuing their struggle. Now, instead of blood, they're continuing their struggle with votes, which is very good. No, the people are very happy, I see. Yes, everywhere in every village where we were, we were very happy. Some elderly people came to us to say, "Oh, we are so happy. After 30 years of problems, now we have freedom." So I think they are really very happy. Very proud and happy to be taking part in such an historic event. And I would like to thank you very, very warmly, the people of Adi Quala, who have given us such a beautiful and warm welcome. Thank you very much. Quello che abbiamo visto mi sembra che va bene. La gente è molto contenta, speriamo che tutto vada per il meglio. Vediamo che è un momento di democrazia questo, quindi è una festa. Che il paese ha bisogno di democrazia e quindi è forse il primo passo di un grande futuro. We have been very well received in this country, especially in this Maimena district. On every polling station, people have received us with their most warmth and hospitality. We have been shown the dances and happy people outside the polling stations, and We are really thrilled and amused by this visit to Eritrea and this particular part of the country, and we will remember it for all our lives. I am here as part of the Australian delegation to witness the free and fair election, referendum. I have been very impressed with the effective way in which the polling has been done, the organisation, everything has gone very smoothly. On behalf of the people of Australia, on behalf of the observers from around the world, we congratulate you. We wish you a long and prosperous, free Eritrea. I can imagine after 30 years of war that people are so very happy. And of course, after liberation, you had to wait for 2 years for the referendum. But if you see now that people made their own choice and that they are so happy everywhere, I think the waiting was worthwhile. Well, I'm sure that Eritrea will be an independent country, no doubt. Of course, I cannot say if it has been 98, 99 or 100%, but I'm sure that Eritrea will be free. The people had enormous initiative, and I'm very happy that I'm here now to see the independence of Eritrea, the people that I admire most in the world. ዝኸበርኩም ተኸታተልትና፣ ወከልቲ ናይ ኣህጉራውያን ትካላት ከምዚ ክትዕዘብዎ ዝጸናሕኩም ግብረ መልሲኦም ክህቡ ጸኒሖም። ኪንዮ ናይ ምድማጽ ረፍረንደም ኣብ ገጽ እቲ ህዝቢ ዝንበብ ዝነበረ ስምዒት ዝያዳ ከም ዘስተማቐርዎ እዮም ክገልጹልና ጸኒሖም። እዚ ረፍረንደም ወይ ድማ መስርሕ ረፍረንደም ኣብ ሃገርና ኣብ ዝሰላሰለሉ ዝነበረ እዋን ድማ ኤርትራ ብምሉኡ ብድምጺ ከበሮን ዕልዕልታን ዳርጋ ተናዊጹ ነይሩ ክንብሎ ንኽእል ኢና። መስርሕ ምድማጽ ምስ ተዛዘመ ድማ ዝበዝሐ ክፋል ህዝቢ ኤርትራ ድማ እወ ንናጽነት ኣድሚጹ። ካብ ዕለት 27 ሚያዝያ 1993 ጀሚሩ ድማ ፕሬዚደንት ኢሳያስ ኣፈወርቂ ካብዛ ዕለት እዚኣ ጀሚራ ኤርትራ ናጻን ልኡላዊትን ሃገር ምዃና ኣዊጁ። ድሕሪ ቃል ክቡር ፕሬዚደንት ኢሳያስ ኣፈወርቂ ድማ ድሕሪ ውሑዳት ደቃይቕ ካብ ሃገራት ኢጣልያ፣ ሱዳን፣ ሕቡራት መንግስታት ኣሜሪካ፣ ግብጽን ካልኦትን ናይ ኣውሃና መልእኽትን ንናጽነት ኤርትራ ድማ ወግዓዊ ኣፍልጦ ከም ዝሃብኦን ገሊጸን ነይረን። ብድሕሪኡ ድማ ዝተፈላለያ ሃገራት ናይ ኣውሃና መልእኽቲ ናብ መንግስቲ ኤርትራ ክልእኻ ተዓዚብና ነይርና። ካብ ሎሚ መዓልቲ ኤርትራ ልዑልነታ ዘረጋገጸት ናጻ ሃገር እያ። ህዝቢ ኤርትራ ብቕልጽሙ ናጽነት ምስ ኣረጋገጸ ረፍረንደም ብምድማጽ መደምደምታ ኣብ ዝገብረሉ ዝነበረ እዋን እውን መንግስቲ ኢትዮጵያ እውን ብሚኒስተር ዜና ዶክተር ነጋሲ ጊዳዳ ዝምራሕ 11 ኣባላት ዝሓቖፈ ጉጅለ ብምልኣኽ እዩ ተዓዚብዎ። ኣብ ውሽጢ ኤርትራ ዝነብርን ኣብ ኢትዮጵያ ዝነብር ዝነበረ ህዝቢ ኢትዮጵያን እውን ንናይ ረፍረንደም መሰል ናይ ህዝቢ ኤርትራ ዝድግፍ ዝተፈላለየ ሰላማዊ ሰልፍታት ክገልጽ ተዓዚብና ነይርና። ሬድዮ ኢትዮጵያ እውን ኣብ ውሽጢ ኢትዮጵያ ዝነብር ዝነበረ ህዝቢ ኢትዮጵያ ደገፍ ንናጽነት ኤርትራ ከም ዝገለጸ ኣብ 22 ሚያዝያ 1993 ዘሎ እዋን ጸብጺባ ነይራ። ረፍረንደም ኤርትራ ኣብ ውሽጢ ሃገርና ጥራይ ዘይኮነ ኣብ ወጻኢ ሃገራት ዝነብር ህዝቢ ኤርትራ እውን ባዕሉ መሰል ርእሰ ውሳነኡ ከድምጽ ዕድል ተዋሂቡ ነይሩ። ኣብ ሱዳን፣ ኢትዮጵያ፣ ካልኦት ሃገራት ኣፍሪቃ፣ ስዑድ ዓረብ፣ ማእከላይ ምብራቕ፣ ህንዲ፣ ኣሜሪካ፣ ካናዳ፣ ሃገራት ኤውሮጳ፣ ኣውስትራልያን ካልኦት ሃገራትን ዝነብር ዝነበረ ህዝቢ ኤርትራ እውን ኣብ እዋን ረፍረንደም መሰል ርእሰ ውሳነኡ ከድምጽ ዕድል ተዋሂቡ ነይሩ። ኣብ እዋን ረፍረንደም ኤርትራ እውን ወከልቲ ፍሉጣት ማዕከናት ዜና ዓለምና ወከልተን ብምልኣኽ ብዛዕባ እዚ ኣብ ኤርትራ ዝተኻየደ ናጻን ርትዓውን ረፍረንደም ዝተፈላለየ ጸብጻባት ኣቕሪበን እየን። ንገለ ካብቲ ኣብቲ እዋን ብዛዕባ ረፍረንደም ኤርትራ በተን ፍሉጣት ማዕከናት ዜና ዓለምና ዝተዋህበ ገለ ትሕዝቶታት ምስ እንውከስ ድማ፣ ሬድዮ ጀርመን ብዛዕባ ረፍረንደም ኤርትራ ኣመልኪታ ኣብ ዘቕረበቶ ጸብጻብ፣ ኤርትራ ድሕሪ እቲ ኣብ ኣፍሪቃ ዝተኻየደ ዝነውሐ ናይ 30 ዓመት ሓርነታዊ ቃልሲ፣ ኣብ ኣፍ ደገ ናጻ ኣባል ውድብ ሕቡራት ሃገራትን ውድብ ሓድነት ኣፍሪቃን እትኾነሉ መድረኽ በጺሓ ኣላ። ውጽኢት ናይዚ ኣህጉራውያን ተዓዘብቲ ዝተቖጻጸርዎ ረፈረንደም ድማ ዘጠራጥር ኣይኮነን ክትብል እያ መግለጺኣ ኣቕሪባ ነይራ። እዚ ጥራይ ዘይኮነ፣ ሬድዮ ፈረንሳ እውን ኣብ ዘቕረበቶ ጸብጻብ፣ ኤርትራውያን እቲ ሎሚ ድሕሪ ናይ 30 ዓመት ዝነውሐ ኲናት ኣብ ኣፍሪቃ ዘካየድዎ ዘለዉ ምርጫ ምልክት ትንሳኤ ሃገሮም እዩ። ውጽኢት ናይዚ ዝካየድ ዘሎ ምርጫ ዘጠራጥር ኣይኮነን። ዳርጋ ኩሎም ንናጽነት ከድምጹ እዮም። ኤርትራውያን ብፍላይ ውጽኢት ናይቲ ምርጫ 100 ካብ 100 ንናጽነት ክኸውን እዩ ዝብል እምነት ኣለዎም ዝብል ትሕዝቶ እውን ኣብ እዋን ረፍረንደም ኣብ ሬድዮ ፈረንሳ ተቓሊሑ ዝነበረ ገለ ትሕዝቶታት እዩ። ብዘይካዚ እውን ኣብ ሬድዮ ናይ ስዑድ ዓረብ ዝተቓልሐ ትሕዝቶ እውን ምስ እንውከሶ፣ ኤርትራውያን ኣብ ረፍረንደም ድምጾም ክህቡ ጀሚሮም ኣለዉ። ኣብዚ ዝካየድ ዘሎ ረፈረንደም መብዛሕትኦም ኣድመጽቲ ንናጽነት ከም ዘድምጹ ፍሉጥ እዩ። እዚ ድማ ድሕሪ ናይ 30 ዓመት ኲናትን ናይ 80,000 ሰባት መስዋእትን እዩ ዝካየድ ዘሎ። ንኤርትራ ካብ ኢትዮጵያ ነጻ ከም ዝገብራ ከኣ ኣየጠራጥርን እዩ። ሃይለ ስላሰ ንኤርትራ ምስ ኢትዮጵያ ኣብ 1962 ከም ዝጸንበራ ድማ ዝዝከር እዩ ዝብል ትሕዝቶታት ኣብ ሬድዮ ስዑድ ዓረብ ተቓሊሑ ነይሩ። ብዘይካዚ እውን ኣብ ሬድዮ ድምጺ ኣሜሪካ ዝተቓልሐ ትሕዝቶኸ እንታይ ነይሩ ምስ እንዕዘቦ ድማ፣ እታ ግዝኣት ኢትዮጵያ ዝነበረት ኤርትራ ሎሚ ብዛዕባ ናጽነታ ብውሳነ ህዝቢ ንምድምዳም ህዝቢ ናብ መድመጺ ነቑጣ ይውሕዝ ኣሎ። ተዓዘብትን ዲፕሎማሰኛታትን ብሰፊሑ ከም ዝኣምንዎ፣ ኤርትራውያን ኣብ ውሽጢ እዘን ሰለስተ መዓልታት ምርጫ እወ ንናጽነት ከድምጹ እዮም ዝብል ትሕዝቶ ኣብ ሬድዮ ድምጺ ኣሜሪካ ተቓሊሑ ዝነበረ እዩ። እዚ ጥራይ ዘይኮነ፣ ኣብ ቢቢሲ ዝተቓልሐ ትሕዝቶ እውን ምስ እንዕዘቦ፣ ኣብ ከተማ ኣስመራ ዘሎ ሃዋሁ ምድማጽ ረፍረንደም፣ ህዝቢ ዳርጋ ብምሉኡ ብእወ ንናጽነት ከም ዝድምድም እዩ ዝሕብር። ኣብዚ ዝካየድ ዘሎ ረፍረንደም ኣንጻር ናጽነት ዘድምጹ ምናልባት እንተተረኽቡ ኣዝዮም ውሑዳት እዮም። ውጽኢት እቲ ምርጫ ድማ ዘጠራጥር ኣይኮነን። ኣፍሪቃ ድማ ኣብ ውሽጢ ሓደ ወርሒ ሓንቲ ናጻ ሃገር ክትህልዋ እያ። ኣብ ኢትዮጵያ ብዛዕባ ናጽነት ኤርትራ ሒደት ተቓውሞታት እኳ እንተሎ፣ መንግስቲ ኣዲስ ኣበባ ነቲ ውጽኢት ከም ዝተቐበሎ ኣረጋጊጹ ኣሎ ዝብል ትሕዝቶ እውን ኣብ ቢቢሲ ተቓሊሑ ዝነበረ ናይቲ እዋን እቲ ብዛዕባ ረፍረንደም ዝገልጽ ትሕዝቶታት እዩ። I think Eritrea is obviously very deserving of assistance and aid and goodwill, because it certainly shouldn't be forgotten by the international community. ኤርትራ ብሰንኪ ኣህጉራዊ ማሕበረሰብ ቅድሚ 30 ዓመታት ዘውረደላ ጸቕጢ ኣብ ብዙሕ ሽግራት ክትኣቱ ስለ ዝኸኣለት፣ ሕጂ ክትርሳዕ ዝግብኣ ሃገር ኣይኮነትን። ኤርትራ ተካይዶ ዘላ ህይወት ውጽኢት ናይቲ ኣህጉራዊ ማሕበረሰብ ዘውረደላ ሽግር እዩ። ሕጂ እውን እንተኾነ፣ ኤርትራ ድላይ ናይ ኣህጉራዊ ማሕበረሰብ ንምምላስ ሕጋውን ርትዓውን ረፍረንደም ስለ ዘካየደት፣ ግቡኣ ክትረክብ ዘለዋ ሃገር እያ። It has done that, so I think it deserves the reward. I am Else Temmerman. I'm a correspondent, Africa correspondent for a Dutch newspaper, the Volkskrant. I am Belgian myself. I also work for Belgian television. I come here, of course, for the referendum. It is my first time to come to Eritrea. It's a very nice experience. I'm very happy to share this historical event with you. I feel very hopeful about this country. I sense a very strong unity among the people. As I saw today, Muslim people were dancing with Christian people, with different nationalities were dancing together. It's a unity which is becoming very rare in Africa. I found it extremely organized, very efficient, even more efficient than in my own country, than in Belgium. I was quite impressed. Very well organized. I didn't see anything going wrong. People were very disciplined. People knew what they came to do. It was quite obvious also that what people would vote for, you could hear them yodeling and in the polling stations. Also, a lot of people didn't care about keeping it secret. I think the result is known in advance. But anyway, it's a great event for this country. What surprises me is that people have suffered so much during 30 years and that they come out of it with a lot of integrity, very beautiful, with an inner strength which is rare for Africa and for the world. Mostly when people suffered for so long, they would become bitter or angry or they would feel a lot of hatred. This I do not feel in these people here. This amazes me, yes. እምበኣርከስ ዝኸበርኩም ተኸታተልትና፣ እዚ ክንዕዘቦ ዝጸናሕና ህዝብና ረፍረንደም ኣብ ዘድምጸሉ ዝነበረ እዋን ዝነበሮ ስምዒታት እንታይ እዩ ዝመስል፣ ናይ ሽዑ ዝነበረ ኩነታት ደስታን ሓጎስን ናይ ህዝብና እንታይ እዩ ዝመስል ዝድህስስ መደብ ኢና በብኽፋሉ ናባኹም ከነብሎ ቀኒና። ረፍረንደምና ምስ ተኻየደ ዝነበረ ግብረ መልሲ እንታይ እዩ ዝመስል ድማ ከምዚ ክንዕዘቦ ዝጸናሕና እዩ። ከምቲ ህዝቢ ኤርትራ ብሓድነትን ብፍቕርን ተቓሊሱ መስዋእቲ ብምኽፋል ናጽነቱ ዘረጋገጸ፣ መሰል ርእሰ ውሳነኡ ብገዛእ ቅልጽሙ ዘረጋገጸ፣ እዚ ክንዕዘቦ ዝጸናሕና ስምዒታት ንሕና እውን ሓላፍነት ተሰኪምና ልኡላውነት ናይ ሃገርና ንምውሓስ ድርብ ሓላፍነት ከም ዘለና ዘረጋግጸልና እዩ። እዚ ክንዕዘቦ ዝጸናሕና ስምዒታት ድማ ሓደ ካብቶም ኣብ ታሪኽና ብፍሉይ ዝተሰነዱ ኣጋጣሚታት ኮይኑ ንዘለኣለም ክቕጽል እዩ። ደጊምና ንመላእ ህዝቢ ኤርትራ ርሑስ ቅንያት ረፍረንደምን በዓል ናጽነትን ይግበረልና ክንብል ንፈቱ። ሰላም።